ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ዓርቢ 30 መስከረም 2022 ዜና እንሆ። ፈለማ ኣርእስታቱ። ኣብ መላእ ኤርትራ ዝቕጽል ዘሎ ጽዑቕ ግፋ ንብዙሓት ስድራ ቤታት ብዘይ ኣለይቲ ኣትሪፉ። ነፈርቲ ውግእ ኣብ ትግራይ ከተማ ዓዲ ዳዕሮ ኣብ ዘካየድኦ ደብዳብ ቆልዑን ኣዴታትን ዝርከብዎም ሓያሎ ሰባት ተቐቲሎም። ወራስ ዓራት ንግስነት ስዑዲ ዓረብ መሓመድ ቢን ሳልማን ቀዳማይ ሚኒስተር እታ ሃገር ኮይኑ። ሬድዮ ኤረና። ዕለታዊ ዜና። ኣብ ኤርትራ ኣብ ሓያሎ ከባቢታት ዝቕጽል ዘሎ ጽዑቕ ግፋ ስድራ ቤታት ብዘይ ኣለይቲ ኣትሪፉ ምህላዉ ምንጭታት ሬድዮ ኤረና ሓቢሮም። ኣብ ርእሲ እቲ ኩሎም እቶም ብሕማም፣ ሓገዝ ንስድራ ቤታት ይኹን ካልእ ምኽንያታት ኣብ ገገዝኦም ዝጸንሑ ኣባላት ሰራዊት ብዝቐልጠፈ ናብ ኣሃዱታቶም ክጽንበሩ ዝተኻየደ ህጹጽ ጻውዒት፣ ገዛ ገዛ ብምእታው እውን ጽዑቕ ግፋ ይቕጽል ምህላዉ ይፍለጥ። እቲ ጻውዒት ዋላ እውን ልዕሊ 55 ዓመት ዝዕድሚኦም ኮቦርታ ወይ ኣንሶላን ንግዚኡ ዝኸውን ስንቅን ሒዞም ናብ ኣሃዱታቶም ክጽንበሩ ዘገድድ እዩ። ብሰንኪ እዚ ግፋን ጻውዒትን ኣለይቲ ስድራ ዝነበሩ ኣቦታት ናብ ግንባራት ስለ ዝወፈሩ፣ ስድራ ቤታት ኣብ ርእሲ እቲ ዝጸንሐ ናይ መነባብሮ ሕሰም ብዘይ ኣላዪ ምትራፈን ንተወሳኺ ቅልውላው ኣቃሊዕወን ኣሎ። ኣቦ ሽዱሽተ ቆልዑ ዝኾነ ኣባል ዕቑር ሰራዊት ኣብ ኣስመራ ኣብ መዓልታዊ ስራሕ ተዋፊሩ ስድርኡ ይኣሊ ምንባሩ ከም ኣብነት ዝጠቐሱ እቶም ምንጭታት፣ ኣብዚ እዋንዚ ብሰንኪ እቲ ጻውዒት ናብ ጋሽ ባርካ ስለ ዝኸተተ፣ ደቁን በዓልቲ ቤቱን ተጸበይቲ ሓገዝ ኣብ ወጻኢ ዝርከቡ ኣዝማድን ፈለጥትን ኮይኖም ምህላዎም ኣገንዚቦም። ኣብ ወጻኢ ኣዝማድ ዘይብሎም ግዳያት ጻውዒት ክተትን ግፋን ዝኾኑ ስድራ ቤታት ሓጋዚ ስኢኖም ኣብ ዕጹው ቤት ንዝመጽእ መከራ ይጽበዩ ምህላዎም እቲ ሓበሬታ ብተወሳኺ ኣተሓሳሲቡ። ነፈርቲ ውግእ ኣብ ትግራይ ዓዲ ዳዕሮ ኣብ ዘካየድኦ ደብዳብ ቆልዑን ኣዴታትን ዝርከብኦም ሓያሎ ሰባት ተቐቲሎም። እቲ ካብ ኣህጉራዊ ማሕበረሰብ ኩነኔ ዝስዕቦ ዘሎ ብ28 መስከረም ዝተፈጸመ ደብዳብ ነፈርቲ ውግእ ኤርትራ ከም ዝፈጸምኦ ሓይልታት ትግራይ ወቒሶም። እንተኾነ እተን ነቲ ደብዳብ ዘካየዳ ነፈርቲ ውግእ ናይ ኤርትራ ወይ ናይ ኢትዮጵያ ምዃነን ብነጻ ኣካል ኣይተረጋገጸን። ነፈርቲ ውግእ ኤርትራ ዝሓለፈ ሰሙን ኣብ ትግራይ ብውሕዱ ኣርባዕተ ግዜ ደብዳብ ከም ዘካየዳ ሬድዮ ኤረና ንምንጭታታ ብምውካስ ከተረጋግጽ ክኢላ እያ። ይኹን እምበር ኣብዚ ሳልስቲ እዚ ኣብ ዓዲ ዳዕሮ ዝተፈጸመ መጥቃዕቲ ብነፈርቲ ውግእ ኤርትራ ከም ዝተፈጸመ ከተረጋግጽ ኣይከኣለትን። ሰራዊት ኤርትራን ኢትዮጵያን ብሓባር ኣብ ትግራይ ኣብ ዘካይድዎ ዘለዉ ኲናት ብሰብ ኣልቦ በረርቲ ወይ ድሮናትን ነፈርቲ ውግእን ይሕገዙ ምህላዎም ይፍለጥ። ንጉስ ሳልማን ቢን ዓብደልዓዚዝ ንወዱ ወራስ ዓራት ንግስነት ስዑድ ዓረብ መሓመድ ቢን ሳልማን ቀዳማይ ሚኒስተር እታ ሃገር ክኸውን ሸይምዎ። እቲ ሽመት እቲ ስልጣን ኣቦኡ ክርከብ ዝዳሎ ዘሎ ወዲ 37 ዓመት ወራስ ዓራት ወግዓዊ መራሒ መንግስቲ ምዃኑ ንምርግጋጽ ዝተኻየደ ጽምብላዊ መስርሕ ክብሉ እዮም ተንተንቲ ፖለቲካ እታ ሃገር ዘረድኡ። ንሱ ንኣቦኡ ብምትካእ ቀዳማይ ሚኒስተር ኮይኑ ካብ 27 መስከረም ድሕሪ ምሻሙ ኣባላት ካቢነ ሚኒስተራት ናይ ምርቋሕን ምስጓግን ምሉእ ስልጣን ክህልዎ እዩ። ብንጉሳዊ ስርዓት ትመሓደር ስዑዲ ዓረብ መራሒ ሃገር ይኹን መራሒ መንግስቲ እቲ ንጉስ ባዕሉ እዩ። ብሕማም ይሳቐ ከም ዘሎ ዝንገረሉ ወዲ 86 ዓመት ኮይኑ ዘሎ ንጉስ ሳልማን ዓብደልዓዚዝ ብህይወት ክሳብ ዘሎ ንጉስ እታ ሃገር ኮይኑ ክቕጽልን ወዱ ድማ ቀዳማይ ሚኒስተር ብምዃን መንግስቲ ክመርሕን እዩ። ኣቐዲሙ እውን ከም ሚኒስተር ምክልኻልን ምክትል ላዕለዋይ ኣዛዚ ሰራዊት እታ ሃገርን ኮይኑ ከገልግል ዝጸንሐ መሓመድ ቢን ሳልማን ንስዑዲ ዓረብ ናብ ሓድሽ መድረኽ ናይ ምስግጋር ራእይ 2030 ዝተሰምየ መደባት ከተግብር ምዃኑ እዩ ዝጉስጉስ። ንደቂ ኣንስትዮ ብተዛማዲ ዝሓሸ መሰል፣ ስዑዲ ዓረብ ገለ ክፋል መዓጹታታ ንበጻሕቲ ሃገር ክትከፍትን ኣብ መሸጣ ነዳዲ ጥራይ ዝተሓጽረ ቁጠባ እታ ሃገር ካልእ ኣማራጽታት ክርከቦን ካብቲ ኣብቲ ንዝቕጽል 8 ዓመታት ክትግበር ካብ ዝሰርዖ መደባት እዩ። ይኹን እምበር መሓመድ ቢን ሳልማን ተቓውሞ ከም ዘይጻወር፣ ናጽነት ፕረስ ከም ዘይፈቅድን ከም እምነት ዝኣመሰለ መሰላት ደቂ ሰብ እውን ከም ዘየኽብርን ኣህጉራውያን ተጣበቕቲ ሰብኣዊ መሰላት ይወቕሱ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና።